ኣርእስተ ዜና። ብራኸ ኢትዮጵያ ምስ ትራንስፖርትን ሎጂስቲክስን ዝተዛመደ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኣብ ክልል ጋምቤላ ዘሎ ሰላም ብምውሓስ ተረባሕነት ህዝቢ ዘበርኹ ስራሕቲ ልምዓት እናተኻየዱ ከም ዝርከቡ ርእሰ ምምሕዳር ጋምቤላ ኣለሚቱ እሙድ ተዛሪበን። ካብ ዜና ወጻኢ፣ ሕብረት ኣፍሪካ ብምብራቓዊ ኮንጎ ኪንሻሳ ንዝቐጸለ ጎንጺ ብምሉእ ሓላፍነት መፍትሒ ከናዲ ተሓቲቱ። ሰላም ጥዕና በለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ ነዚ ሰዓት ዝሓዝናዮም ዜናታት ሒዘ መፅእ ኣለኹ። ዜናታት እንዳመራሕኹም ምሳኹም ጸንሕ ኣነ ብርሃን ፍስሃ። ፈለማ ብሓፀርቲ ዜናታት ክንጅምር። ቀዳማይ ሚኒስትር ኣብይ ኣሕመድ ንኣይተ ኣዲሱ ኣረጋ ሚኒስትር ሕርሻ ብምግባር ሸይሞምዎም። ኣይተ ኣዲሱ ኣረጋ ብማዕረግ ምክትል ርእሰ ምምሕዳር መተሓባበሪ ክላስተር ገጠር ክልል ኦሮሚያ ብምዃን እናገልገሉ ጸኒሖም እዮም። ካብ 25 ሓምለ 2017 ዓመተ ምህረት ጀሚሮም ድማ ሚኒስትር ሕርሻ ብምዃን ከም ዝተሸሙ ቤት ጽሕፈት ቀዳማይ ሚኒስትር ኣፍሊጡሎም። ቀዳማይ ሚኒስትር ኣብይ ኣሕመድ ኣብ ወርሒ ሰነን ሓምለን 2017 ዓመተ ምህረት ቁልፊ ዝኾኑ ብሔራዊ ትግበራ ፖሊሲ፣ ሪፎርም ቁጠባ፣ ዞባውን ዓለም ለኻውን ስትራቴጂካዊ ዲፕሎማሲያውን ብዘሳልጥ መንገዲ ተኸታታሊ ተግባራት ምክያዶም ቤት ጽሕፈት ቀዳማይ ሚኒስትር ኣፍሊጡሎም። እቲ ቤት ጽሕፈት ኣብ ማሕበራዊ ሚድያኡ ኣብ ዘመሓላለፎ መልእኽቲ፣ ቀዳማይ ሚኒስትር ኣብይ ኣሕመድ ኣብ ውሽጢ ዓዲ ካብ መንጎ ዘካየድዎም ተግባራት ኣፈጻጽማ ትልሚ 2017 ዓመተ ምህረት ጠሚቱ ካብ ኣባላት ባይቶ ወከልቲ ህዝቢ ንዝተለዓሉ ሕቶታት ሰፊሕ ምላሽን መብርህን ሂቦም። ብብርኪ ዓለም ድማ ኣብ መበል 17 ጉባኤ መራሕቲ ኣባል ሃገራት ብሪክስ ብምስታፍ ምስ መራሕቲ ዓለም ኣብ ዝገበርዎ ዝለዓለ ስትራቴጂካዊ ዘተ ሽም ኢትዮጵያ ክብ ንክብል ገይሮም እዮም ኢሉሎም። ኩሎም ተግባራት ምዕባለ ኢትዮጵያ ዕላዊ ንምግባርን ብብርኪ ዓለም ዘለዋ ስትራቴጂካዊ ኣድላይነት ንምጉላህን ዝዓለሙ ዕዉታት ተግባራት ከም ዝነበሩ እቲ ቤት ጽሕፈት ኣፍሊጡ። ብራኸ ኢትዮጵያ ምስ ትራንስፖርትን ሎጂስቲክስን ዝተዛመደ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። እቶም ምክትል ቀዳማይ ሚኒስትር ኣብ መዓልቲ ሰራሕተኛታት ኣክስዮን ማሕበር ትራንስፖርት ምድሪ ባቡር ኢትዮ ጅቡቲ ተረኺቦም ኣብ ዘመሓላለፎ መልእኽቲ፣ ባቡር ምድሪ ኢትዮ ጅቡቲ ውፅኢት ተዓዋትነት እዩ ኢሎም። እቲ ምድሪ ባቡር ቀንዲ መተሓላለፊ መስመር ናይ ኢትዮጵያ ወፃእን ኣታውን ንግዲ ምዃኑ እውን እዮም ገሊጾም ዘለዉ። ነቲ መስመር ተኸቲለን ብዙሓት ከተማታት ምጥያሸን ኣብ ታሪኽ ኢትዮጵያ ወሳኒ ግደ እናተፃወተ ዝርከብ መሰረተ ልምዓት ከም ዝኾነን እውን ተዛሪቦም። ብተመሳሳሊ ዜና፣ ትራንስፖርት ምድሪ ባቡር ኢትዮ ጅቡቲ ጉዕዞ ምዕባለና ዝሽከም ንክኸውን ይስራሕ ኣሎ ክብሉ ዋና ፈጻሚ ስራሕቲ ትካል ታከለ ኡማ ገሊጾም። ኢንጂነር ታከለ ኡማ ብዘመሓላለፎ መልእኽቲ፣ እቲ ትራንስፖርት ምድሪ ኣብ ጽባሕ ዓወት ዓድዋ ዝተነበረ ኣሰርን ናይ ቀደም ኣቦታትና ውፅኢት ሕልምን ቃልስን እዩ ኢሎም። ንኢትዮጵያ ምስ ዓለም ዘራኽብን መተኣሳሰሪ መሰረተ ልምዓት ህዝብታት ጅቡቲ ስለ ዝኾነ ንክልቲአን ሃገራት ፍሉይ ትርጉም ከም ዘለዎ ድማ ኣብሪሆም። ሰራዊት ምክልኻል ዘበናዊ ትካል ኮይኑ ንቐጻሊ ትውልዲ ንምርካብ ይስራሕ ኣሎ ክብሉ ላዕለዋይ ኤታማዦር ሹም ሰራዊት ምክልኻል ፌደራል ፊልድ ማርሻል ብርሃኑ ጁላ ሓቢሮም ኣለዉ። ፊልድ ማርሻል ብርሃኑ ጁላ ከይዲ ህንፀት ዋና መምርሒ ምህንድስና ሰራዊት ምክልኻልን ቢሮታትን ከምኡ እውን ሓይሊ ባሕሪ ኢትዮጵያን ላዕለዋይ መምርሕታት እዚ ፍሉይ ወፍርታትን ተዓዚቦም ኣለዉ። ኣብ ዓውዲ ህንፀት መሰረተ ልምዓት ቀጻሊ ምዕባለን ዘበናውነትን ሰራዊት ምክልኻል ኣብ ግምት ብምእታው ጠመተ ሂብካ ይስራሕ ከም ዘሎ እውን ገሊጾም። ንቀጻሊ ትውልዲ ዝሓሸን ዘበናውን ትካል ንምርካብ ብዝድለ ጽሬትን ሰለጤንን ፕሮጀክታት እናተሃነጹ ከም ዝኾኑ እውን እዮም ተዛሪቦም ዘለዉ። ኣብዚ ሕዚ እዋን ፕሮጀክታት ጀሚርካ ምግዳፍ ኣይሕሰብን ብምባል ኣድላይ ደገፍን ክትትልን ብምግባር ፕሮጀክታት ኣብ ዝሓፀረ እዋን ተሃኒጾም ንኣገልግሎት ይበቕዑ ከም ዘለዉ ገሊጾም እዮም። ኮሚሽነራት ኮሚሽን ሃገራዊ ዘተ ኢትዮጵያ ኣብ ክልል ትግራይ ምስ ዝርከቡ ፓርትታት ፖለቲካ ተዛትዮም። ኣብ ዝተፈላለዩ መድረኻት ኣብ ዝተኻየዱ ልዝባት ብዛዕባ እቲ ኮሚሽን ክሳብ ሕዚ ዘሎ ምንቅስቓስ ስራሕቲ ከምኡ እውን ኣብ ክልል ትግራይ ልዝብ ብዛዕባ ዝግበረሉ ኩነታት ብኮሚሽነራት እቲ ኮሚሽን ገለጻ ተገይሩሎም። ኣብቲ እዋን ዘተ ዝተረኸቡ ኮሚሽነራት ብዝኾኑ ይኹኑ ኩነታት ምዝራብን ምዝታይን ከም ዝግባእ ብምግላጽ ከም ደቂ ሓንቲ ሃገር ብምቅርራብ ኣብ ትግራይ ይኹን ከም ሃገር ዘጋጥሙ ጸገማት ንምፍታሕ ምርብራብ ከም ዘድልዮም ተዛሪቦም። እቶም ፓርትታት ኣብ ክልል ትግራይ ከይዲ ዘተ ንክጅመር ጥጡሕ ባይታ ኣብ ምፍጣርን ብንቕሓት ብምስታፍን ምስቲ ኮሚሽን ብቕርበት ንኽሰርሑ ኣብቶም መድረኻት ጻውዒት ቀሪቡሎም። እቲ ከይዲ ዘተ ብቕልጡፍ ክጅመር ከም ዝግባእ ብምሕባር እቲ ከይዲ ዕዉት ክኸውን ምግባር ጸገማት ብዘላቕነት ምፍታሕን ብፍላይ ኣብ ትግራይ ዝረኣዩ ወጥርታት ተጋዲዶም ዳግም ናብ ኩናት ከይእቶ ልዑል ኣስተዋጽኦ ከም ዝህልዎም ኣብሪሆም እዮም። እቲ ኮሚሽን ካብቶም ፓርትታት ፖለቲካ ዝወሰዶም እታወታት ብምጥቃም ኣብቲ ክልል ዝካየድ ሃገራዊ ዘተ ኣብ ዝሓፀረ እዋን ክጅመርን ንኹሉ ዘካትትን ዘሳትፍን ክኸውን ምስ ፓርትታት ፖለቲካን ካልኦት መዳርግቲ ኣካላትን ብቕርበት ከም ዝሰርሕ እቶም ኮሚሽነራት ምግላጾም ኣቐባሊ ቃል እቲ ኮሚሽን ኣይተ ጥበቡ ታደሰ ተዛሪቦም። ምምሕዳር መርበብ ሓበሬታን ድሕነትን መርሃ ግብሪ ስልጠና ሰገናት ሰብ ተውህቦ ሳይበር በጀት ዓመት 2017 ብዕሊ ተጀሚሩ። ካብ ዝተፈላለዩ ክፋላት ኢትዮጵያ ዝተውፃፅኡ 700 ሰብ ፍሉይ ተውህቦ ሰገናት ዝሳተፍሉ እዚ መርሃ ግብሪ ስልጠና ኢመድኣን ዩኒቨርሲቲ ሳይንስን ቴክኖሎጂን ኣዲስ ኣበባን ብሓባር ብምዃን ዘሳንድዎ እዩ። ኣብ መኽፈቲ እቲ መርሃ ግብሪ ዋና ዳይሬክተር ኢመድኣ ትዕግስት ሓሚድ ከም ዝበሎ፣ እቲ መርሃ ግብሪ ንሰብ ፍሉይ ተውህቦ ሰገናት መናእሰይ ሕልሞም ናብ ጭቡጥ ዕድል ዘራኽብ እዩ ኢለን። ካብዚ ብተወሳኺ ዲጂታል ሉዓላውነት ኣብ ምርግጋጽ ከይዲ ዘይትካእ እጃም ዝጻወት ሓይሊ ሰብ ንምፍራይ ዝግበር ምንቅስቓስ ሓደ ኣካል ከም ዝኾነ ተዛሪበን። ሰልጠንቲ ሰገናት ኣብ ጻንሒቶም ብፍልጠት፣ ብኣተሓሳስባን ስነ ምግባርን ብምህናጽ ሃገራዊ ጉዕዞ ዲጂታላይዜሽን ክድግፉ ከም ዝግባእ ኣገንዚበን። ብዘይሕጋዊ መገዲ እንትዘዋወር ዝነበረ ልዕሊ 27 ኪሎ ግራም ጥፍጥፍ ወርቂ ኣብ ትሕቲ ቁፅፅር ውዒሉ። ኣብ ከተማ ኣዲስ ኣበባ ዘፈር ጉምሩክ ቃሊቲ ጣብያ መቆፃፀሪ ቱሉ ዲምቱ ብመሰረት ዝተገብረ ተፍትሽ ብዘይሕጋዊ መገዲ እንትዘዋወር ዝነበረ ልዕሊ 27 ኪሎ ግራም ጥፍጥፍ ወርቂ ኣብ ቁፅፅር ውዒሉ ኣሎ። እቲ ዘይሕጋዊ ዝውውር ንሓደ ወርሒ ክትትል እንትግበረሉ ከም ዝፀንሐ ምክትል ኮሚሽነር ግቡእ ሕጊ ኮሚሽን ጉምሩክ ኣዘዘው ጫኔ ንፋና ተዛሪቦም ኣለዉ። ኣብ ኣካል ተሽከርካሪ ሓቢኦም ዘዘዋወሩ ዝነበሩ ሰለስተ ተጠርጠርትን ክልተ ተሽከርከርትን እውን ኣብ ትሕቲ ቁፅፅር ከም ዝወዓሉ ተገሊጹ። መንገዲ ኣየር ኢትዮጵያ ራብዐይቲ ኣውሮፕላን ኤርባስ A350-1000 ሎሚ ከም ዝተረከበ ኣፍሊጡ። እታ ኣውሮፕላን ንዓማዊል ዝለዓለ ኣገልግሎት ምሃብ ዘኽእል ቴክኖሎጂ ዝተገጠመላ ከም ዝኾነት እውን ገሊጹ ኣሎ። ኣውሮፕላን A350 ካብ 350 ክሳብ 410 መንገደኛታት ናይ ምሓዝ ዓቕሚ ከም ዘለዋ ገሊጹ። መገዲ ኣየር ኢትዮጵያ ኣውሮፕላናት ኤርባስ A350-1000 ንምግዛእ ብምእዛዝ እታ ናይ መወዳእታ ኣውሮፕላን ሎሚ ከም ዝተረከበ ንኢዜኣ ኣብ ዝለኣኾ ሓበሬታ ኣፍሊጡ ኣሎ። እቲ መገዲ ኣየር ዝተረከበ ኣውሮፕላን A350-1000 ብዓይነታ ፍልይትን ኣብ ኣፍሪካ ፈላሚትን እያ ተባሂሉ ኣሎ። መገዲ ኣየር ኢትዮጵያ 26 ጥቅምቲ 2017 ዓመተ ምህረት ኣብ ኣፍሪካ ፈላመይቲ ዝኾነት ኣውሮፕላን መንገደኛታት A350-1000 ዝተረከበ እንትኸውን፣ እታ ኣውሮፕላን ኢትዮጵያ ላንድ ኦፍ ኦሪጂንስ ብዝብል ሰይምዋ እዩ። እዚ ድማ ምስ ምልላይ መስሕብ ቱሪዝም ኢትዮጵያ ዝተኣሳሰረ እዩ። እታ ኣውሮፕላን ፈላማይ በረራኣ 26 ጥቅምቲ 2017 ዓመተ ምህረት ናብ ናይጄርያ ከተማ ሌጎስ ምግባራ ዝዝከር እዩ። እቲ መገዲ ኣየር ኣብዚ ሕዚ እዋን ብዘለዎ ልዕሊ 160 ኣውሮፕላናት ልዕሊ 140 ዓለም ለኸን 22 ውሽጢ ዓድን መባፅሕ ቱሪዝም መባፅሕ በረራ እናሸፈነ እዩ ዝርከብ። መንገዲ ኣየር ኢትዮጵያ ከም ኣቋፃ ኣውሮፓ ኣብ 2035 ዓመታዊ ኣታዊኡ ናብ 25 ቢልዮን ዶላር ንምዕባይን ኣብ ዓመት 67 ሚልዮን መንገደኛታት ንምጉዕዓዝን ትልሚ ተሊሙ እናሰርሐ ይርከብ ተባሂሉ። ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮ ዜና እየ ከሕልፈኩም። ኣብ ክልል ጋምቤላ ዘሎ ሰላም ብምውሓስ ተረባሕነት ህዝቢ ዘበርኹ ስራሕቲ ልምዓት እናተኻየዱ ከም ዝርከቡ ርእሰ ምምሕዳር ክልል ጋምቤላ ኣለሚቱ እሙድ ተዛሪበን። ቤት ምኽሪ ክልል ጋምቤላ ኣፈፃፅማ ሕሉፍ በጀት ዓመት እናገምገመ ይርከብ። ሚፍታሕ ዓብዱልቃድር ንዘዋደዶ ጸብጻብ በሪሁ ብርሃነ ከም ስዕብ ከቕርቦ እዩ። ቤት ምኽሪ ክልል ጋምቤላ ራብዓይ ዘበን ስራሕ ሻሙናይ ስሩዕ ዋዕልኡ እናካየደ ይርከብ። ኣፈ ጉባኤ እቲ ቤት ምኽሪ መሰረት ማቴዎስ፣ እቲ ቤት ምኽሪ ጠለብ ልምዓትን ሰናይ ምምሕዳርን ህዝቢ ንምምላእ ዕቱብ ክትትል ኣፈጻጽማ መደባት ልምዓት እናካየደ ምምጽኡ ገሊጸን እየን። ርእሰ ምምሕዳር እታ ክልል ኣለሚቱ እሞድ ብወገነን፣ ብሓበራዊ ጻዕሪ ህዝብን መንግስትን ዝዓሰለ ሰላም እታ ክልል ብምሕላው ገፋሕቲ ዋኒናት ልምዓት እናተወገኑ ከም ዝመጹ ተዛሪበን እየን። አሁን ላይ የተገኘውን ሰላም በመጠበቅ ያለንን የተፈጥሮ ሀብት ወደ ጸጋ በመቀየር እቲ ሕዚ ዘሎ ሰላም ብምሕላው ዘለውና ሃፍትታት ተፈጥሮ ናብ ጸጋ ብምልዋጥ ብግቡእ ኣብ ረብሓ ብምውዓል ኩለመዳያዊ ምዕባለ ህዝብና ጋህዲ ክንገብር ይግባእ። ተረባሕነት ሓረስቶትን ክፋል ኣርባሕቲ እንስሳን ዘበርኹ መደባት ከም ዝተፈጸሙ እውን እተን ርእሰ ምምሕዳር ኣብ ዘቕረብኦ ጸብጻብ ኣፈጻጽማ ስራሕ ገሊጸን እየን። የኤክስቴንሽን አገልግሎት ተጠቃሚ አርሶ ከፍል አርብቶ አደሮችን ልዕሊ 150,000 ሓረስቶትን ክፋል መርባሕቲ እንስሳን ተጠቀምቲ ኤክስቴንሽን ሕርሻ ክኾኑ ትልሚ ወፂኡ 106,000 ማለት እውን 70 ሚእታዊ ተጠቀምቲ እቲ ፓኬጅ ኮይኖም እዮም። ርእሰ ምምሕዳር ክልል ጋምቤላ ኣለሚቱ እሞድ ከም ዝበልኦ፣ ኣብቲ በጀት ዓመት ልዕሊ 3.6 ቢልዮን ካፒታል ንዘመዝገቡ ሰብ ሃብቲ ሓዱሽ ፍቓድ ኢንቨስትመንት ተዋሂቡ እዩ። ኣብ ዝሓለፈ ሓደ ዓመት ካብታ ክልል 2,850 ኩንታል ወርቂ ናብ ብሄራዊ ባንኪ ኣታዊ ከም ዝተገበረ እውን ተሓቢሩ እዩ። ተመልከትቲ፣ ሕዚ ድማ ናብ ዜና ወጻኢ ክንሰግር። ሕብረት ኣፍሪካ ኣብ ምብራቓዊ ኮንጎ ኪንሻሳ ንዝቐጸለ ጎንጺ ብምሉእ ሓላፍነት መፍትሒ ከናዲ ተሓቲቱ። ጥምረት ማሕበረሰብ ሃገራት ምብራቕ ኣፍሪካን ማሕበረሰብ ልምዓት ሃገራት ደቡብ ኣፍሪካን ሊቃነ መናብርት ምክክር ኣካይዶም ኣለዉ። ፕሬዚዳንት ኬንያ ዊልያም ሩቶን ፕሬዚዳንት ዚምባብዌ ኤመርሰን ምናንጋዋን ብዝተበታተነ መልክዑ ዝካየዱ ጻዕርታት ሰላም ምውሃድ ኣብ ዝከኣለሎም ኩነታት ኣድሂቦም ተዛትዮም ኣለዉ። እዚ ክግበር እንተዘይክኢሉ ግና ጸገም ዴሞክራቲክ ሪፐብሊክ ኮንጎ ጥራሕ ዘይኮነስ ጸገም እቲ ዞባን መላእ ኣፍሪካን ክኾነሉ ዝኽእል እዋን ዝሓጸረ እዩ ክብሉ ድማ ፕሬዚዳንት ዊልያም ሩቶ ንተወከልቲ ኣባል ሃገራት ሕብረት ኣፍሪካ ኣተሓሳሲቦም ክብል ኣፍሪካ ኒውስ ጸብጺቡ። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ብራኸ ኢትዮጵያ ምስ ትራንስፖርትን ሎጂስቲክስን ዝተዛመደ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኣብ ክልል ጋምቤላ ዘሎ ሰላም ብምውሓስ ተረባሕነት ህዝቢ ዘበርኹ ስራሕቲ ልምዓት እናተኻየዱ ከም ዝርከቡ ርእሰ ምምሕዳር ጋምቤላ ኣለሚቱ ኡሙድ ተዛሪበን። ካብ ዜና ወጻኢ፣ ሕብረት ኣፍሪካ ብምብራቓዊ ኮንጎ ኪንሻሳ ንዝቐጸለ ጎንጺ ብምሉእ ሓላፍነት መፍትሒ ከናዲ ተሓቲቱ። ባርከስ ተመልከትቲ፣ ማእዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰላም።